በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጥበብ ኢያሱ ወዲ ሲራክ ምዕራፍ 20 መዓዝ ከም እትዛረብ ምፍላጥ። እዋኑ ዘይሓልዎ ወቀሳ ኣሎ፣ ጥበበኛ ክንሱ ስቕ ዝብል ሰብካ ኣሎ። ቁጣዕኻ ብውሽጢ ሒዝካ ካብ ምንዳድ ምትካኽን፣ ተዛሪብካ ቁጣዕኻ ምውፃእ ይሓይሽ። ጌጋኻ ምስ ተረዳእካ ግና ተነሳሕ። ካብ ጥፍኣት ክድሕን ኢኻ ምስ ተገሰጽካ ምንሳሕ ጽቡቕ እዩ። እዚ ፈሊጥካ ሓጢኣት ካብ ምግባር ከድሕነካ እዩ። እቲ ብዓመፅ ዝፈርድ ሰብ ከምቲ ንድንግል ክዕምፃ ዝፍትን ስሉብ እዩ። ስቕ ብምባሉ ለባም ኮይኑ ዝርከብ ሰብ ኣሎ። ካልእ ከዓ ኣመና ብምዝራቡ ይጽላእ። መልሲ ስለ ዘይብሉ ስቕ ዝብል ሰብ ኣሎ። መዓዝ ክዛረብ ከም ዘለዎ ስለ ዘይፈልጥ ስቕ ዝብል እውን ኣሎ። ለባም ሰብ ምቹእ ግዜ ክሳብ ዝረክብ ስቕ ይብል። እቲ ተጃሃራይን ዓሻን ሰብ ግና ግዜ ከይሓለወ ጥሒሱ ይዛረብ። ዘረባ ዘብዝሕ ዘበለ ኩሉ ይጽላእ። ነቲ ብስልጣኑ ክዛረብ ዝትንስእ ከዓ ይጸልእዎ። ሃንደበት ዝልወጥ ሃፍቲ። እናሃንሳእ ሕማቕ ዕድል ናብ ዓወት፣ ጽቡቕ ዕድል ድማ ናብ ክስራን ክመርሕ ይኽእል እዩ። ገለ ዘይጠቕመካ ህያብ ኣሎ፣ ገለ ከዓ ብዕፅፊ ዝፈድየካ ህያብ ኣሎ። ናብ ሕፍረት ዘምርሕ ክብሪ ኣሎ፣ ገለ ድማ ካብ ትሑት ቦታ ናብ ክቡር ቦታ ዝወፁ ሰባት ኣለዉ። ውሑድ ሂቡ ብዙሕ ዝገዝአ ደኣ መሲልዎ እምበር ለካ ንሱስ ብሸውዓተ ዕፅፊ እዩ ገዚእዎ። ለባም ሰብ ብጽቡቕ ዘረባ ንገዛ ርእሱ ተፈታዊ ከም ዝኸውን ይገብር። ናይ ዓያሹ ትሕትና ግና ከንቱ እዩ። ዓሻ ኣብ ክንዲ ሓደ ብዙሕ ዓይኒ ስለ ዘለዎ ንሱ ዝህበካ ህያብ ንገለ ነገር ኣይጠቕመካን እዩ። ዓሻ ሰብ ንእሽቶ ይህብ እሞ ብዙሕ ከም ዝሃበ ይምካሕ። ብዙሕ ይዛረብ ጥሩምባ የውቅዕ። ሎሚ ኣለቂሑ ጽባሕ መለሰለይ ይብለካ። ከምዚ ዝበለ ብሰብን ብኣምላኽን ጽሉእ እዩ። ዓሻ ሰብ ኣነ ፈታዊ የብለይን፣ ጽቡቕ እንተገበርኩውን ዘመስግነኒ የብለይን፣ እቶም እንጌራይ ዝበልዑ ክፉእ ይዛረቡለይ ይብል። እወ ኩሉ ሳዕ ንኩሎም መላገጺኦምን መስሓቕዮምን እዩ። ዘይግባእ ዘረባ ብመልሓስካ ካብ እትዕንቀፍ ኣብ ምድሪ ቤት ሸታሕ ኢልካ ምውዳቕ ይሓይሽ። ስለዚ ውድቀት እኩይ ሰብ ካብ ሸታሕ ምባል ዝቕልጥፍ ክኸውን እዩ። ዘይቅፁዕ ሰብ ከምቲ ግዚኡ ዝሓለፎ ጣዕሚ ዘይብሉ ደናቁር ደጋጊሞም ዝልፍልፍዎ ጽውጽዋይ እዩ። ኣብቲ ዝግቦእ እዋን ስለ ዘይዛረብ እቲ ብዓሻ ዝቐርብ ምስላ ዝቕበሎ የብሉን። ሓደ ሰብ ብድኽነቱ ሓጢኣት ካብ ምግባር ይኽልከል ይኸውን። ስለዚ ምስ ኣዕረፈ ናይ ሕልና ወቐሳ ኣይክስምዖን እዩ። ሓደ ሰብ ሕፍረቱ ንክሽፍን ወይ ዓሻ መሲሉ ምእንቲ ከይርአ ህይወቱ የጥፍእ ይኸውን። ንዓርክኻ ብዘየድሊ ነገር ጸላኢ ከይትገብሮ ንኸይትሓፍር ኢልካ ክትፍጽሞ ዘይትኽእል ተስፋ ኣይትሃቦ። ሓሶት ኣብ ወዲ ሰብ ዘሎ ክፉእ ጸሊም ነጥቢ እዩ። ደናቁር ከዓ ቀጺሎም የዘውትርዎ። ካብ ልማደኛ ሓሳዊ ሰራቂ ይሓይሽ። ዕድል ክልቲኦም ግና ጥፋት እዩ። ሓሳዊ ውርደተኛ እዩ፣ ኩሉ ሳዕ ድማ ሕፍረት ምስ ተኸድነ እዩ ኣገልጋሊ ጥበብ ምዃን። ብጥበብ ዝዛረብ ሰብ ንገዛ ርእሱ ይሃንጽ። ሚዛናዊ ዝኾነ ሰብ ንዓበይቲ ሰባት ይሐጉሶም። እቲ ነገራቱ ጽቡቕ ገይሩ ዝሓርሶ ማእቶቱ ክኹምር እዩ። እቲ ንዓበይቲ ሰባት ዘሐጉስካ ፍትሒ እንተጎደሎ ጠበቓ ክረክብ እዩ። ብላዕን ጉቦን ዓይኒ ለባማት ይዕውር። ወቐሳ ከምዘይቅበሉ ድማ ይገብሮም። ሕቡእ ጥበብን ሕቡእ ሃፍትን እንታይ ረብሓ ኣለዎም? ካብቲ ጥበቡ ዝሓብእ ሰብ ዕሽነቱ ዝሓብእ ሰብ ይሓይሽ። ወስብሃት ለእግዚአብሔር።